ናይ እንደርታ ናይ መቐለ ላዛ ማለት እዩ ናይ ንግግሮም ላዛ ስታይ ዝበሃል ሕዚ ልተሰብረ ልቢ ይጽገን እዩ ልተሰብረ ልቢ ጥራሕ ኣይኮነን ዓጽሚ ላይ ይጽገን ኣነ ከነግረኩም 2014 ዓመተ ምህረት ካብ ግንባር ጋሸና ተወቂዐ ድሕሪ 2 መዓልቲ መቐለ ንበጽሕና ውቃዒ ብጣዕሚ ከቢድ በዚ ኣቲና በዚ ወፂኡ ከቢድ ይትወቃዕ ሽዑ ካብ ናይ ክፍለ ጦር ኣርሚ ጀሚሮም ኮር ጀሚሮም ኩሎም ዘለው ወላ መኮንም ሰዓተና ኩሎም መብዛሕትኦም ዶክተራት ሓኻይም ዘዝረይን በቃ ኦልሬዲ ኢድ ቁረጽ ኣለው የጻዓት ደኺመነን ትርጉም ይውልን እዚ ፓርቲ እዚ ካብዚ ትቁረጽ ኣለው ተባሂሉ እይተወስቲንና መቐለ ከኣቱ ከለኹ መቐለም ሰዓተና ዞም ናተይ ምሳይል ተወቅዑ 3 ቆልዑ ኣለው ኣነ ልመርሖም ወርኩ ደቀይ ማለት እዩ ኮንሰፕት አቦና የቆረጽን መርሒና ማዘ የቆረጽን በቃ ናውሪ ካራኸሪም ዘሎ ካባይ ካብ ጥቃይፍሉን ዘሎ ናቶም ቃንዛ ገዲፎም በቃ ናይ ከይቆርጽ ጥራሕ ንከታተለለውና መቐለም ሰዓተና አዴታት መቐለ እየን ተቀቢለና አዴታት መቐለ ኣዋሽ ግብጽን ይሄን ወቃዓት ክመጽ ከለው ሽዑ ምግቢ ሒዘን ስንቆም ሙቅ ማለት ሒዘን እየን ትሪት ገብራኻ ቴከር ገብራኻ ናሽዑ ሓንቲ ወላዲት ብጣዕሚ ቆንጆ የርአን ደቂሰ ወዲቀን ይኹት መሬትና ኣምጽን በትጥዑም ላዛ ናይ መቐለ ማለት ናይ እንደርታ ናናገራን ግዛዕና ብላና ዋጋ ዓንስ ምግቢ ብልዓን ፍትፍት 2-3 መዓልቲ ምግቢ ብምሕር ቃንዛ ምግቢ ከም ኣይረአካ ብጣዕሚ ቃንዛ ስቃይሰ ዝነበረ ተንቆልዕቶም ናተይለቶም ምጽኦት ብጣዕሚ ይጭንቀሉ ናይ ብዙሕ ሰብ ማለት ልስዋዕ ልሞሰሉ ኺመሲሉ ብጣዕሚ ናትዳኸምኩ ከይደ ብዙሕ ደም ይፈሰሎ ተስፋ ናይ ምቁራጽ ሓኻይም ዘዘረይኑ ኩሎም ተስፋ ናቆረጽ ኸይደምና ዘን ወላዲት ኢደይ ቆረጽ ይኮ ግዛዕ እንፈልክዎ መንዳኒ ደቅና መንዳኒ ይድኩም ቆርጸኩም ጀጋኑ ተኩስኩም መጻኹም ኢድኩ ኢለን ትሪትና ግባራ ፍትፍተ ብልዕናኒ ዝስንቆሲናኒ ከአስክት ኢድ ካይለናኒ ከምዚ ብሻሽ ዓዊ ሻሽ ገይሩ ተጠምጢሙ ከም ተደጊፉ ኢደይ ከም ገይሩ ሒዘን ይኹን አይዞኻ ዝወደይ እንቀሳቀሰና አለ እንሽ ናውልኩም እንቀሳቀሰ ግዛዕ ፈቲነና ሽዕስ ዘንክል ተጻዕት የተንቀሳቀሰን ሽዑ ወዲያው ተጸውዒ አቴ ዞም ስፔሻሊስት የም ገለ ዝሪ ዞም ቦርድ ልውስኑ ይቆረጽ ዝብልና ስፔሻሊስት ምስራዮ ኖ አጻዕት ይንቀሳቀሰ ለዋይ አይቆረጽን ይሉ ሽዑ ትሪትመንት ክንደየናይ ገሪምናነ ዘን ወላዲት ሽዑ ርእሰ ይሰርሑ ፎርሙላ እዩናተይ ሽዑ አጻዕት ይንቀሳቀስ ድገበሮ ማርያም ይለኩም ኣለኹ ደንጊጽና ዓለይ በቃ ቁረጽ ዘፈርሐው አይቆረጽን ፍልቁ ተሐቢሰ ካወዲያው ነቀላሚኖ ይኸይ ተኸይለ ነቀላሚኖ ኸይልና ቀላሚኖ ሰዓተኹ ናይ ተኣሳስራ ጸገም ፈጢሩ ዞም ዶክተራት ዚኢደይ ዝገልይጦም ኣሲሮም ማለት ከምዚ ማለት እዩ ወዲያውን 22 መዓልቲ ጸኒሐ ወዲያው ወፂ ናብ ሃዱ ዝነር ኩነታት ጽቡቕ ስለዘይነበረ ቀጥታ ናብ ግዳጅ ናብ ግንባር ይኸይልና ብኡ ምክንያት ሕዚ ከቢድ ስቃይ ቃንዛ ኣለዎ ትሽዕ ግን አዴታት እንደርታ ልገበራለይ አዴታት መቐለ ልገበራለይ በአን ምክንያት ኢዴካ ምቁራጽ ሰሪፍ ማለት እዩና ልብ ጥራሕ ለይኮነስ ዓጽሚ ላይ ልጽግን ብጣዕሚ ለመስግን አዴታትና ንዓኸን ክብሪ ይግብአክን እዩ ሕቶታት ግን ከዓበዝ ግባእ ክምለስ ኣለዎ ብልምልከታ ኣካል ብመንግስቲ ዘንዲታ ዚኣትን ደቀን ይበንየን ዘንዲታ ዚኣትን ዓና ሕወይንየን ዘንዲታ ዚኣትን ስቂ ይበን ቀሪበንየን ነቢዕናልና እየና ዘንዲታ ዚኣትን ቁናናና ክስሕቃ ጥራሕና ክርአን ዝግበአና ሕዚ ናይ ግጥመያ ርእስቲ እዩ ዝብል ውድበይ ኣፍልጥኒ ምድበይ ጉልበተይ ዲኸ ትደሊ ገንዘበይ ረሃፀይ ዲኸ ትደሊ ሓሳበይ ርእሰይ ዲኸ ትደሊ ወይስ ልበይ ወርቀይ ዲኸ ትደሊ ቀለበይ ከም ጻድቃን ዶ ክኾነልክስ ከም ምግበይ ውድበይ ንገርና ሓዲኡ ክፈልጥ መደበይ ደጊም ንስኽ ሜዳይ ንስኽ ክለበይ ዓጽመይ ዲኸ ትደሊ ስጋይ ሰለፈይ ዲኸ ትደሊ ዳንጋይ ጠስመይ ዲኸ ትደሊ ላጋይ ኣፈይ ዲኸ ትደሊ መንጋጋይ ንኸረምቲ ዶ ክኾነልክስ ንሓጋይ ንገርኒ ምድበይ ኣፍልጥኒ ዋጋይ ጸማዳይ ዶ ክኾነልክ በልጻጋይ ከም ጌታቸው ዶ ክኾነልኪ ከም ኣረጋይ ደጊም ንስኽ ሓቀይ ንስኽ ጌጋይ ንስኽ ሸቐጠይ ንስኽ ዕዳጋይ ውድበይ ንገርኒ በቃ ኣበ እዩ ምድበይ ከድሕነክ ደሞ ዝተመዛበለ ኸይተመለሰ ሓራይ ውፃእ ኢለ ንምዕራብ ገስጊሰ ከወዳደረክ ዶ ዲሞክራስን ጊሰ ማህተም ዶ ክምንጥል ምምሕዳር ኣፍሪሰ በበይ ክኾነልኪ ካበይ ተበጊሰ ወይስ ማእኸል ክሕዝ ክስታይ ክገብረልኪ ከም ታደሰ ስምዕኒ ውድበይ ንገርኒ በቃ ኣፍልጥኒ ምድበይ ኣባል ዶ ክኾነልኪ ናብ ጉባኤ ዝግዕዝ መለስ ዶ ክኾነልኪ ስትራቴጂ ክሕንጽጽ ፖሊሲታት ከውሕዝ ደብረጽዮን ዶ ክኾን ሶፍትዌር ክምህዝ ወይ ከም ገብረ ዓዴት ኮይነ ክሳድ ክሕዝ
بجاخو الدبي أفلتن مدبي كم من إسي تقراي تسفا قريط أدو نفس الدد كخبلل بروباغانديست دو كخون بزي فتسم مصبحا نحفاش كتالل كم توم مرحت دو أبد داراش أتيك سعسع كزلل كم توم سبهافت دو مريتنا چبچبكو ገንዘበይ ከዋህልል ከምቶም ምሁራት ዶ ኣብ ሚድያ ቀሪበ ኮፍ ኢለ ክዓልል ምሳወል ሲኤዶ ኣስመራ ክኸልል ከም ልምዓት ጉጅለ ዶ ከጉረዕ ክዕልል ወይስ ሓራ መሬት ክኸድሞ ክስልል ወይስ ቀሺ ክኾን መስቀል ተሸኪሙ ሰላም ዘይሰብኽ ሰባት ዘየማህልል ወይስ ሸገር ከይደ ሽምክና ቃለልኩ ጸገመይ ከቃልል ወይስ ከም ቀደመይ ፖለቲካ ናውጋዕኹ ዛስዋይ ክግልል ንገርኒ ውድበይ ኣፍልጥኒ ምድበይ ከም ሰናይት መብራህቱ ዶ ክጭርሕ ክፍክር ብዛዕባ ምብራቕ ኣፍሪካ ዶ ምስ ኣብይ ክመክር ውድብ ተጠፊኣ ህዝቢ ትግራይ ክጠፍእ እዩ ኢለ ዶ ክምስክር ወይስ ሽምዓ ወሊዐ ሰማዕታት ክዝክር ንገርኒ ውድበይ እንታይ ከገልግለኪ ከም መን ኮይነ ከም ትግራይ ቲቪ ዶ ከም ድምፂ ወያነ ከም ስታሊን ዶ ክኾን ከም ሃይለር ራፋይነ ከም ሃፍቱ ኪሮስ ዶ ከም ኪዳና ኣመነ ከም መዘክር ኣባድ ዶ ከም ሰብ ዝሰኣነ ሓዝዝ ተሰኣነ ወይስ ከምቶም መራሕቲ ሕምባሻ ክቆርስ ጋብ ተኸዲነ ንገርኒ ውድበይ ከም ገብሩ ፋኖ ዶ ኣብ ጉባኤ ክደርፍ كم سبحات نقادو أمريكا خيدك عرف كم جيتاتشو أسفادو تسويرك ترف شميك أيردو مراحتك تصرف نقرنو الدبي مو كادرو خويندو قبل كتصابات صب كاب أخيبا كم هالك قام وقصدو ألحم أمتئي خشت صبا سلطان دو خلمن نتملالس كون أبدي ساببا نقرنو الدبي أفلتن الدبي أبقالي تدو تأثيرك متص نمختي لدو دولارات كقطع عصبات دو خبللكن دليت لوطي اكتيفيست دو كخونلكي فلاطوشتي حبت دو كخونلك تقماطي حزب دو كخونلك تشفاطي غزا دو كخونلكي تلواطي سمعت دو كخون مشقتي نغرنو دبي شفتا دو كخونلك عماطي عفنيا دو كخونلكي كتصحفلك مغلصي مرتي ودبي مرتي وا دقيم دو خيت مرتي أمستان لا ويلا ميلو عطا زغر ميلو وا كاوسو إلها كفت تكملتها مع كور 9 ساعة خلال صبقيو قن جديدة بيسا لا قعقع وزحوا لماني انحس دابل كليك لقونا الساعة ساعين أنا بقيت أوزع زول وري الحرس لقونا كايدك يعني يا زين تنا لما قالت ما تغير أرسني حشا زايدن كو خزا معنت ان ليوردا عات اللوزي حمزه قبره زايدن وين خاي مهرفو جنخا سني حشاب قلت نايم ولك